بسم أبن ولدن منفس قدسن حد أملاخ أمين أمان بأمان فقرات حواتين حتين جابير آب أبونا جابير ول تسفانا جابير منفس قدس قداسينا سلازغني نمسكنو بروخ بعال قدست سلاسي يقبرلنا إزي مزازمي نايتي مقدي حقن هيوتن نايتش عمالتات زغنايو تصوم فاسيكا دحر فاسيكا عندنا قاد 5 معالتات هيوت تمكرو نايتنساي هياو مخان بخريستوس نزبو ملو زازم نتي هيوتنا غازازم إيو معتمنان هيوتنان باب أمن بول نأمن بمنفس قدس كأن أمن بحد أملاخ نأمن نزيت معتبنا سلز بروخ بعال قدس الله سيقبر لنا عبي تزعبي بعال إيو فقرات حواتين حاتين بتتحسدو خنريان كلنا مالتي مزازم خانايتي هيوتنا إيو قدامي نواب كاب أوريت زاعت كاب معرف 34 كاب فقدي 4 موسيقى خمتن قداموت زبلا كلته صلات امني صربه صباحت دما انغيو تنسى كمتي እግዚአብሔር زازو خا نخلتين صلات امني ابيد حيزو ناب امباسينا ديبه እግዚአብሔር ከአብደበና ወሪዱ አብጥቃ ሙሴ ደው በለሞ ስሙ ስም እግዚአብሔር አወጀ በቅድሚው ሐሊፉ ኸ አነ እግዚአብሔር መሐርን ጸጋውን አምላኽ ንኹራ ደንጓይ በዓል ዓቢ ፍቅርን ሐቅን ክሳዕሽሕ ወለዶ ፍቅረይ ዝሕሉ ዓመፅን ምፍራስ ሕግን ኃጢአትን ይቕረ ዝብል ግናኸ ንበዳሊ ከይቀጻዕኩ ዘይሓድጎ ኃጢአት ኣቦታት እኳዳ ኣብ ደቅን ክሳዕ 40 ወለዶ ዝቐጽዕ እየ እናበለ ኣወጀ ሙሴ ድማ ቀልጢፉ ኣብ ምድሪ ፍግም ኢሉ ሰገደ ከም ስዕብ እናበለ ኸ ጸለየ ጎይታይ ኣብ ዓይንኻ እንተ ደኣ ጸጋ ረኺበስ በጃኻ ንስኻ ምሳና ኺድ እዚ ህዝቢ እዚ ተሪር ክሳድ እኳ እንተኾነ ዓመፅናን ኃጢአትናን ይቕረበለልና ህዝብኻ ጌርካ ኸኣ ተቐበለና ናይ ሎሚ መዝሙር ካብ መጽሓፈ ዳንኤል ኦ እግዚአብሔር ኣምላኽ ኣቦታትና ምስጋና ዝግባኣካ ኢኻ እሞ ነመስግነካ ኣሎና ስምካ ንዘለኣለም ክቡር እዩ በቲ ኣባና ዝገበርካዮ ኩሉ ንስኻ ቁኑዕ ኢኻ ተግባርካ ኩሉ ሓቂ መገድታትካ ኸኣ ቁኑዕ እዩ ኩሉ ፍርድኻ እውን ፍትሓዊ እዩ ኣብ ልዕለናን ኣብ ልዕሊ ቅድስቲ ዝኾነት ከተማናን ዘውረድካዮ ፍርዲ እውን ቁኑዕ እዩ ኃጢአት ስለ ዝገበርና እዚ ኩሉ ኸኣ ኣብ ልዕለና ክወርድ ቁኑዕን ፍትሓውን እዩ ምእንቲ ስምካ ክትብል ፈጺምካ ኣይትሕደገና ንኺዳንካ እውን ኣይተፍርሶ ኩሉ ፍጥረት ንእግዚአብሔር ኣመስግንዎ መዝሙር ምስጋና ዘምሩሉ ንዘላለም ከዓ ልዕል ኣብልዎ ኦ እግዚአብሔር ኣምላኽ ኣቦታትና ንዘላለም ምስጉንን ልዑልን ኢኻ እሞ ነመስግነካ ኣሎና ክቡርን ቅዱስን ዝኾነ ስምካ ንዘላለም ኣዝዩ ምስጉንን ልዑልን እዩ እሞ ነመስግኖ ኣሎና ንስኻ ንዘላለም ልዑልን ኣዚኻ ክቡርን ኢኻ እሞ ኣብቲ ቅዱስ ተባሂልካ እትኽበረሉ ቦታ ቤት መቕደስካ ኮይና ነመስግነካ ኣሎና ንስኻ ዙፋንካ መንግስትኻ ዘለኻ ንዘላለም ልዑልን ኣዚኻ ምስጉንን ኢኻ እሞ ነመስግነካ ኣሎና ካልኣይ ንባብ ካብ ካልእቲ መልእኽቲ ሐዋርያ ጳውሎስ ናብ ሰብ ቆሮንጦስ ካብ ምዕራፍ 13 ካብ ፍቕዲ 11 ኣሕዋተይን ሓተይን ብዝተረፈስ ድሓን ኩኑ ፍጹማት ኩኑ ምኽረይ ስምዑ ተሰማምዑ ብሰላም ንበሩ ኣምላኽ ፍቕርን ሰላምን ከዓ ምስኻትኩም ክነብር እዩ ንሓድሕድኩም ብቅዱስ ምስዕዓም ሰላም ተባሃሉ ኩላቶም ኣመንቲ ሰላም ይብልኹም ኣለዉ ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩሎኻትኩም ይኹን ኤለም ወንጌል ካብ ወንጌል ዮሐንስ ካብ ምዕራፍ 3 ካብ ፍቕዲ 16 በቲ ሓደ ወዱ ዝኣመነ ዘበለ ኩሉ ናይ ዘላለም ህይወት ምንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ ምኽንያቱ ኣምላኽ
نودونا بعالم زلأخو عالم بأو من تقدحن إنبر نعالم كفرد إلو أيكونن يتبقاو زأمن أي كفردون إيو يتبقاو زي أمن جنا بحال ود أملاق سلا زي أمنه درو تفريدوه إيو إزي بسرات وينجيل قويتانا إيو بحق فقرات حواتين هاتين أبتي زي نقالوا له عبيب بعالنا إلو معالتي قدست سلاسي فقرات حواتين هاتين مزازمي نايتي صومن فاسيكان هيوت نايتي تنسى قويتا من بمنفس قدوس بعد حمسة فقرات حواتين حاتين نستمعوا له ناتو مزازمي إيو آب ولد منفس قدوس نبل أما تشرشو آب سفتر كله هيوت هبنا باون نبر باون قساقس تحرك أن حدا ود خوينو خامتينا كم تتوانجل زبلو زلو كندز فقري عيبي فقرن عالم سلازفقره عالم كن بملون سنة فترات نسب دك عدم بمولاتنا كندز سلازفقرنا لحد ودو سلدلنا فقرات حواتين حاتين أملاق فقرين بأركس أبو ولد منفس قدس إيو إذا مستيرزي كن جمجمون كن مزنون بقعت سلازيبلنا فقرات حواتين حاتين كن مقارن كان استمعورنا بلبنا نورد كمي يتلبي نتقردو زي نقل يردو لباتنا نتقردو بأمرنا كنقلصو زي نقل بلباتنا نمقارن نستمعورن أما عمق لباتنا كمي كم تقول ساغوستينوس زولو سلامنا إيو إذا خرستوس زي إذا أملاق زي أملاق سلام أملاق فقرن إيو قمتي تخلي نفسك قرنطوس زولو هواريا باولوس أملاق فقرن أملاق سلامن نحن حزب فقرن حزب سلامن كنكون يصوعنا فقرات حواتين حتين كم تفسموا أبوكم روح زغنة قوموا روح تكونوا كم تأملقنا فقرن سلامن زغنة نحن نكون فقرات سلامويان كنكون فقرات حواتين حتين يصوعنا إذا كله بتي منفس قدوس بتناتو منفس نيجي عبير أبو يمبر كبانا أيكونن فقرات حواتين حتين سلازي نزيه وتزن غنورو ولدنا حزمنا أنا بتغرسان يمزو مستقول عقلنا هسانات بس مسانا أو بتسانات زي عبير نبت بتغرسان أباتي حاونا تقبلوا نعخات باسم أبون فقار أبو إزي باسم والدن تسفانا بتي باسم منفس قدوس وهبي وزغنا منفس قدوس يتأمقك على خوي أبتي وتتنعتو أبتغرد أنا زي كال قد إحنا ونكون ودو زي نغل رديتو أو نأتو فقرات حواتين حاتين زي بعالي زي لو من بعلا لنا وترون قلتنا خنعتم كلنا أبو والد منفس قدوس نبل تداوناون تنأو قوت إنكساقس ملكت ناي مسكالي قبر سيز مسكالي تي بأتباب مسكالي زخا أبو والد منفس قدوس هنا قلتنا نعتبو فقرات حواتين حاتين ما يقولتون كومو صلوتناهم كله قوموا باو جميل باو ود أبو ولد منفس قدس هيوت قدس الله سيزي مستير هيوت إيزي أوي نازلنا أكلنا تينا أبتوشتون نبر باو ننقصقص باو هيوان نخو والحانت هموت كمان كن نبرين خلم زي باو كاو وزعي في قرات حواتين حاتين زي مستير زي أو هيوتنا أن معتبنا إيو نعوم مسجلس توانجل بأركز كفردنا دي متيو هاي فال كفرد هاي متن هيدا قدحني زمتي مخنياتو أملاخ نودنا بعالم زلاخو عالم بقاو من تقدح نمبر نعالم كفرد إلو أيكونن بزعبا فرد بسرون سايكونن بزعبا فقري إيو كمي أملاخ فقري سلازغوني نعالم كندز أفكارها يبيل بنصور سلازي فقرات حواتين حتين تايمانتنا ما أخل زقمتو نتا أملاخ إيو نحاتيات هيكونن أملاخ إيو تما أخل نايت معتبنا نايت يوتنا أبو فقار أبو ولد تسفانا يسوس كريستوس منفس قدوس قداسينا إزي تقدس اللاسي معتبنا ما أخلنا هيوتنا حاتيات هيكونن فقرات حواتين هاتين بفردون هيكونن سلازي نزي كان خنستمقرو يسوع عنا كمي نتقون تاتنا خنريون كلنا كمتي أريد ذا ساعات زنببنا يو ونعوز مثل الله خمي ترير كسادو حزبي إنا
ተሪር ዝኽሳዱ او ይገልጾ ሙሴ አቦና ክልቲ ጽላት ሕግታት ናይቲ እግዚአብሔር ሕግታት አምላኽ ሒዙ ምስ ወረደ ሙሴ ድማ ቀልጢፋ ምድር ፍግም ኢሉ ሰገደ ከም ዝስዕብና በለ ድማ ጸለየ ጸሎት አቦና ሙሴ ንስማዓዮ ጎይታይ ኣብ ዒንትኻ እንተዳ ጸጋ ረኺበስ በጃኻ ንስኻ ምሳና ኺድ እዚ ህዝቢ እዚ ተሪር ክሳድ እኳ እንተኾነ ዓመፃናን ሓጢአትናን ይቅረበለልና ከመይ እቲ ህይወትና ወትሩ ቃልሲ ፍቁራት ሕዋቴን ሓቴን ተሪር ክሳድ ተሪር ልቢ ንግምሱ ከዓ ዓመፃን ሓጢአትን ካሎ ንሓድሕድና ንጓዳድኦ ኣሎ ንባዳድሎ ኣሎ ፍቁራት ሕዋቴን ሓቴን ኣብዚ ኩሉ ከዓ ናብ ብሕረት ኣምላኽ ክንመፂ ዓመፃ ከዓ እቲ ብደገ ዘሎ ዓመፃ ግፍዒ ዝበሃል بحق خانسوخا ግፍዒ ኣብ ዘለዎ ሰላም ኩሉ ኣይኽእልን ፍቁራት ሕዋቴን ሓቴን ከም ቅዱስ ዮሐንስ ጳውሎስ ካልኣይ ቅዱስ ጳውሎስ ሻድሻይ ዝበሉና ሰላም ተዳደሊኹም ንፍትሒ ይውፈሩ ስለዚ ሰላም ክርስቶስ ኣብ ደገ ወፂኡ ሰላም ማሕበረሰብ ምን ትኸውን ኩላትና ከዓ ናይዚ መሳርሒ ክንከውን እቲ ፀዋዕታና ጨው ምድርን ብርሃን ዓለምን ክንከውን ኣብ ግብረ ፍትሕን ኣብ ግብረ ሰናይን ክንሳተፍ ነዚ እቲ ፀዋዕታና ስለዚህ እዚን ልባትና ክንከፈት ፍቁራት ሕዋቴን ሓቴን ተሪር ዝኽሳዱ ህዝቢ ምዃን ልቡ እምኒ ዝኾነ ህዝቢ ምዃን ፍቁራት ሕዋቴን ሓቴን ክንግምግም ከለና ናብ ርእስና ኢና ክንፍትሽ ዘለና ልበይ ክንደይ ክፉት እዩ ኣብዚ ኔናይ ነቲ ዓብይ ህይወት ዝነብሮ ዘለኹ ኩላትና ከዓ ንነብሮ ዘለና ህይወት ቅድስቲ ስላሴ ኣብ ቅድስቲ ስላሴ ንኽብሪ እግዚአብሔር ኣምላኽ ንረብሓ ብዙሓን ኣብ ግብረ ፍትሕን ኣብ ግብረ ሰናይን ነዚ ዓብይ በዓል ፍቁራት ሕዋቴን ሓቴን መዛዘሚ ንሓውና ጳውሎስ ኣብ ተቐዳማይ ዘንበብናዮ ብኡ ክዛዝመልኩም ብዝተረፈስ ፍቁራት ሕዋቴን ሓቴን ደሓን ኩኑ ይብል ጳውሎስ ተመሉ ተልእኹ እዩ ዝውድእ ዘሎ መጽሓፍ ካልኣይ መጽሓፍ መልእኽቲ ናብ ሰብ ቆሮንቶስ ከዓ ይዛዝም እዩ ዘሎ ፍጹማት ኩኑ ሙሉኣት ኩኑ ምኽረይ ስምዑት ዝፀሓፉ ብምሉእ ምኽሪ ንዓና ከዓ ቃል ኣምላኽ ኮይኑና ምኽርና ኮይኑ ወትሩ ነንብቦን እንነብእ ክንነብር ንፍትንን ኣሎና ተሰማምዑ ይብል ምክንያቱ ኩሉ እቲ ዘይምስማዕ ኩሉ ሻዕ ኣሎ ኣካል ናይቲ ኩነት ናይቲ መገዲ እዩ ፍቁራት ሕዋቴን ሓቴን ብሰላም ንበሩ ሰላም ምንባር እቲ ሃይማኖትናን ማዕተብናን ኣምላኽ ፍቅርን ሰላምን ከዓ ምሳኻትኩም ክነብር እዩ ኣምላኽ ፍቅርን ሰላምን እዚ ኣምላኽ ፍቅርን ሰላምን እዩ ዝቅድስቲ ስላሴ አብን ወልድን መንፈስ ቅዱስን ኣምላኽ ፍቅርን ሰላምን እዩ ንሓድሕድኩም ብቅዱስ ምስዓም ሰላም ተባሃሉ ኩላትኩም ኣመንቲ ኩሎም ኣመንቲ ብዝዘለዉ ናብ ጢቁ ዝነበሩ ማለት ሰላም ይብልኩም ኣለው ድሕራይቲ መዛዘሚ እቲ ብሓቂ ንልባትና ፍቁራት ሕዋቴን ሓቴን ዓብይ በዓል ናይ ቅድስት ስላሴ ዝበቅዕ ከምዚ ስብሃት ንኣብን ወልድን መንፈስ ቅዱስን ይኹን ክንብል ዓብይ መዛዘሚ ንሱ እዩ እዚ ስብሃት ክብሪ ውዳሴ ክብሪ ንኣብን ወልድን መንፈስ ቅዱስን ይኹን ኣምልኾ ንኣብን ወልድን መንፈስ ቅዱስን ይኹን እዚ ቅድስት ስላሴ ህይወትና ማዕተብና እዚ እዩ ነዚ ክዛዝም ከሎ ጳውሎስ ከምዚ ይብል ጸጋ ጎይታና ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩላኻትኩም ይኹን ይብል ፍቁራት ሕዋቴን ሓቴን ንዖም ከምኡ ይብሎም ንዓና ከዓ ከምኡ ይብለና ወንጌል ሎሚ ብስራት ስለ ዝኾነ ወትሩ ህያው ቃል ስለ ዝኾነ ስለዚ ፍቁራት ሕዋቴን ሓቴን ብሓቂ እቲ ህይወት ማዕተብና ኣምላኽ አብርሃም ይስሐቅ ያዕቆብ ድሕሪያ መጨረሹ ከዓ ኣምላኽ አቡነ ያዕቆብ ኮይኑ ቅዱስ አቡነ ያዕቆብ ኮይኑ መጨረሹ ከዓ ኣምላኽ ኣቦታትና አቡነ መንግስት አብ ኪዳነ ቶማስ ፍቅረ ዝኾነ ፍቁራት ሕዋቴን ሓቴን ነዚ ህይወት እዚ እዩ ተጸዋዕና ነዚ ህይወት ቅድስት ስላሴ እዩ ህይወትናን ማዕተብናን እሱ እዩ ፍቁራት ሕዋቴን ሓቴን ነዚ ካብ ሓቂ ነርናዮስ 30-60 ሚቲ ስራሕ እምነት ተስፋ ፍቅሪ ምን ተኸነፍሪ ጨው ምድርን ብርሃን ዓለምን ክንከውን ኣብ ፍትሕን ኣብ ፍትሓትን ፍቁራት ሕዋቴን ሓቴን ሓቢርና ንጸሊ ኦ ጎይታ ናይ ሰላምካ መሳርሒ ግበረና ጽልይ ኣብ ዘለዎ ፍቅሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን
ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሜን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘላለም ዓለምን ኣሜን